ሜሮን ርእሶም፣ ኣስመራ፣ ኤርትርያ። ሰላም ሰላም ክቡራት ተኸታተልትና፣ ትሕዝቶ ሌላ ስፖርታውያን ኢና ሒዝና ቀሪብና ዘለና፣ ምሳና ሕበሩ። Cycling when I was 15, and I'm following of cycling. That's, you know what can I say? ምስ ክለባት ኣስፔኮ፣ ሬድሲ ከምኡውን ኣዱሊስ ምቁር ናይ ጸወታ ግዜ ኣሕሊፉ። ኣብ ሃገርና ሓደ ካብቶም ብብዝሒ ደገፍቱ ዝፍለጥ ተወዳደርቲ እዩ። ደገፍቱ ፎርሳ ቢንላደን እንክብልዎ ስካቶ ረጊጹ ልቢ ደገፍቱ የረስርስን መቐረት ጸወታ ይውስኽን። በዚ ምኽንያት ከይኮነ ኣይተርፍን ድሕሪ ዮናስ ዘካርያስ ሓላባይ ዝበዝሑ ደገፍቲ ዘለውዎ ምዃኑ ይንገረሉ። ምሉእ ስሙ ሜሮን ርእሶም ይበሃል። ብቢንላደን ዝብል ሳጓ ድማ ይፍለጥ። ሜሮን ኣብ 1997 ወዲ 13 ዓመት ኣብ ዝነበረሉ፣ ነቲ ኣብቲ ዓመት ንሳልሳይ ግዜኡ ሻምፒዮን ዞባ ማእከል ዘበለ ዮናስ ዘካርያስ ሓላባይ ንምድጋፍ ኣብ ጎደናታት ኣስመራ ሓጎሱ ካብ ዝገልጹ ዝነበሩ ህጻናት ሓደ እዩ። ኣብ ታሪኽ ቅድድም ብሽክለታ ሃገርና ክሳብ ሕጂ ኣብ 1997 ዝነበረ ብዝሒ ደገፍቲ ዮናስ ዘካርያስ መዳርግቲ ተረኽቦን። ምናልባት ኣብታ ዕለት ግሩህ ኣእምሮ ሜሮን ሓደ መዓልቲ ከም ዮናስ በሽሓት ደገፍቲ ተዓጂቡ ጎደናታት ኣስመራ ክዘራየ ኢሉ ይሓስብ እንተነበረ መን ይፈልጥ? ኣብ ኣስመራ ከባቢ ገዛ ባንዳ ዝተወልደ ሜሮን ርእሶም ኣብ ግዜ ንእስነቱ ብመቕርቡ ከም ካልኦት ህጻናት ዘቕርበሉ ሕቶ ነይሩ እዩ። ምስ ዓበኻ እንታይ ክትከውን ኢኻ ዝብል ሕቶ። ንሱ ግን ከም ዝበዝሑ ህጻናት ሓኪም፣ ፓይለት ወዘተ ኣይመረጸን። ተቐዳዳማይ ብሽክለታ ክኸውን ከም ዝደሊ እዩ ዝዛረብ ነይሩ። ሜሮን ተቐዳዳማይ ብሽክለታ እንተዘይትኸውን ኔርካ እንታይ ምኾንካ ኔርካ ተባሂሉ ኣብ ዝተሓተተሉ፣ ብዘይካ ተቐዳዳማይ ብሽክለታ ካልእ ክኸውን ኣይክእልን እየ ብምባል እዩ ብሽክለታ ካብ ምዝዋር ንላዕሊ ዘፍቅሮ ነገር ከም ዘየሎ ዝገለጸ። ሜሮን ባህጉ ንምስማር ኣብ ገዛውቱ ምስ መተዓቢቱ ብሽክለታ ክዝውር ጀመረ። ፈለማ ኣብ ደረጃ ህጻናት እዩ ተወዳዲሩ። ኣይጸንሐን፣ ብምኽንያት መዓልቲ ሰማእታትን ካልእን ኣብ ዝተዳለዉ ውድድራት ብምዕዋት ብቐጥታ ምስ ተቐዳደምቲ ሳልሳይ ዲቪዥን ተጸንቢሩ። ሜሮን ኣቓልቦ ዓበይቲ ኣሰልጠንቲ ውድድር ቅድድም ብሽክለታ ሃገርና ክስሕብ ግዜ ኣይወሰደሉን። ኣብ 2000 ዓመተ ምህረት ምስ ሳልሳይ ዲቪዥን ዝጻወት ዝነበረ ወዲ 16 ዓመት ሜሮን ዘርእዮ ዝነበረ ሓያል ናይ ተወዳዳርነት መንፈስ ዝተዓዘበ ንኣሽቱ ተቐዳደምቲ ብምፍራይ ኣብ ምዕባለ ቅድድም ብሽክለታ ሃገርና ዕዙዝ ተራ ዝጻወት ዘሎ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሙን ነቲ ናብ ሬድስ ተቐይሩ ዝነበረ ሃይለ ሚካኤል ኣካለ ንምትካእ ንሜሮን ናብ ጋንትኡ ክጽንበር ሓተቶ። በዚ ድማ ማልያ ኣስፔኮ ለቢሱ ክወዳደር ጀመረ። ዓመት ኣብ ዘይመልእ ግዜ ምስ ተቐዳደምቲ ቀዳማይ ዲቪዥን ዝተጸንበረ ሜሮን መጀመርያ ብሽክለታ ክዝውር ምስ ፈተነ ትምህርቱ ጥራይ ክከታተል እትሕብሮ ዝነበረት ስድራ ቤት ኣብ ጎኑ ተሰለፈት። ሜሮን እውን ጎኑ ጎኑ ሓደ ካብ ተጠመትቲ ተቐዳደምቲ ሃገርና ኮነ። ኣብ ቅድድም ብሽክለታ ሃገርና ብዙሓት ተቐዳደምቲ ኣብ ክንዲ ብስሞም ብሳጎኦም ወይ እውን ብሽም ኣቦኦም ምጽዋዕ ልሙድ እዩ። ሜሮን እውን ኣብ ክንዲ ብሽሙ ዝያዳ ቢንላደን ብዝብል ቅጽል እዩ ዝፍለጥ። ቢንላደን እትብል ስም ዝሰምዑ ሰባት ሜሮን ጨሓም ገይሮም ይወስድዎ ነይሮም እዮም። ሜሮን ግና ምስ ምስልን ስምን ቢንላደን ዝተኣሳሰር የብሉን። ሜሮን እዛ ሳጓ ተቐዳዳማይ ካልኣይ ዲቪዥን ኣብ ዝነበረሉ ግዜ ነቲ ኣብ ቅጽበታዊ ውድድር ምስዓር ዝኣብዮ ዝነበረ ተቐዳዳማይ ሚልክያስ ሃይለ ንምብዳህ ኣዳህሊሉ ናይ ምኻድ ስልቲ ብምትእትታው እታ ሳጓ ከም ዝለገበቶ እዩ ዝዛረብ። ዋላ እኳ ኣብ ገለ ኣጋጣሚታት ብርዱእ ምኽንያት ስክፍታ ከም እትፈጥረሉ እንተዘይሓብአ፣ ልዕሊ ሽሙ ደሚቓ ምህላዋ ግን ይገልጽ። ኣብ ቀዳሞት ሰለስተ ዓመታት ኣስፔኮ ኣብ እተመዝግቦ ዝነበረት ዓወታት ልዑል ግደ ዝነበሮ ሜሮን፣ ካብ 2003 ኣትሒዙ እዩ ዓበይቲ ዓወታት ክሓፍስ ዝጀመረ። ኣብ 2005 ኣብቲ ኣስፔኮ ብጋንታ ተዓዋቲት ዋንጫ ናጽነት ዝኾነትሉ ብውልቂ ሜሮን ርእሶም ኣገዳሲ ዓወት ኣመዝጊቡ። ኣብቲ ንቐዳሞት ሽዱሽተ ብሉጻት ተወዳደርቲ ጥራይ ነጥቢ ዘትሕዝ ሓሙሽተ ቅጽበታዊ ናይ 76 ኪሎ ሜትር ውድድራት፣ ኣብ መወዳእታ ኣብ ፍጻመ ቮላታ ውሑዳት ተቐዳደምቲ ንዝነበርዋ መራሒት ጉጅለ ዝሰዓራ ሜሮን ርእሶም ዋንጫ ናጽነት ተሸሊሙ እዩ። ሜሮን ነታ ድሕሪ ዋንጫ ሻምፒዮን ብኻልኣይ ደረጃ እትስራዕ ኣብ 2003 ዝጀመረት ዘዋሪት ዋንጫ ዞባ ማእከል ብምጭባጥ እዩ ጾመ ልጓም ሻምፒዮንነቱ ዝፈትሐ። ሜሮን ኣብ 2003፣ 2004፣ 2007፣ 2008 ኣርባዕተ ግዜ ሻምፒዮን ዘዋሪት ዋንጫ ዞባ ማእከል ብምዃን እዩ ዝኾነ ካልእ ተቐዳዳማይ ክበጽሖን ክረኽቦን ዘይከኣለ ክብሪ ዝተላበሰ። እዛ ዋንጫ ንሜሮን መባልዕቱ እያ እንተተባህለ ምግናን ኣይከውንን። ከመይሲ ብመንገዲ እዘን ዋናጩ እዩ ናብ ዝቐጸለ ዓበይቲ ዓወታቱ ክመጣጠር ዝኸኣለ። እስከ ነታ ኣብ 2004 ንኻልኣይ ግዜኡ፣ ኣብ 2007 ድማ ሃትሪክ ብምስራሕ ንሳልሳይ ግዜኡ ዘዋሪት ዋንጫ ዞባ ማእከል ዝዓተረለን ውድድራት ከመይ ከም ዝነበራ ንዘክር። ውድድር ክዛዘም 17 ኪሎ ሜተር ምስ ተረፎ፣ ተቐዳደምቲ ኤቨን ዘካርያስ፣ ሙሴ ተኽለኣብ ከምኡውን ባዕሉ ሜሮን ርእሶም ወሳኒ ፍልልይ ዘምጽአ ዕዉት ናይ ምምላቕ ፈተነ ድሕሪ ምክያዶም እዩ ናብዚ ንኻልኣይ ግዜኡ ዝጨበጦ ዓወት ክበጽሕ ዝኸኣለ። እዞም ሰለስተ ተቐዳደምቲ ንዝረኸብዎ ዕድል ኣጽኒዖም ብምሓዝ፣ ፍጥነቶም ኣዛይዶም እናተሓምበቡ ንዓባይ ጉጅለ ዙርያ ክድርቡ ተቓሪቦም ነይሮም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ሜሮን ርእሶም ንመተሃድምቱ ፈልዩ ብምእታው፣ ኢዱ እናወዛወዘ ኣብ ኮረሻ ብሽክለትኡ ኮይኑ እናሳዕስዐ ምስ ምሉእ ቅሳነት እዩ ነቲ ናይ ዓወት ሕንጻጽ ደጊሙ ዝረገጸ። ብተመሳሳሊ፣ እታ ሜሮን ሃትሪክ ዝሰርሓላ ብ21 መስከረም 2007 ኣብ ከባቢ እንዳ ማርያም ዝተኻየደት ዛዛሚት ውድድር ናይ ባዕላ ፍሉይነት ነይርዋ። ብምልኦም ተቐዳደምቲ ኣስፔኮ ኣብ ቅድሚት ተገዲሞም ተሪር ስካቶ ብምርጋጽ ዝተኸፍተ ውድድር ቀዳማይ ዲቪዥን ንከም በዓል ዳንኤል ተኽለሃይማኖት ዝርከቦም ኣገደስቲ ተጻወትቲ ቆሪጾም ብምህዳሞም ተዓዘብቲ ኣወዓዊዖም ነይሮም እዮም። ሜሮን ምስታ መራሒት ጉጅለ ድሕሪ ምጽንሑ፣ ድሕሪ ሒደት ዙርያ ብምድሕርሓሩ፣ ነቲ ኣብ ዝሓለፈ ክልተ ሰናብቲ ዘዋህለሉ ነጥቢ ኣብዚ ወሳኒ መዛዘሚ ውድድር ክዕቅቦ ዝኽእል ይመስል ኣይነበረን። እዚ ይኹን እምበር፣ እቲ ውድድር ኣስታት 17 ዙርያ ምስ ተረፎ መልክዑ ፍጹም ተቐየረ። ሜሮን ብዓቢ ሓገዝ ደቂ ጋንትኡ ሳሙኤል ዑቕባይ ወዲ ሱዳን፣ ኣኽሊሉ ሃይለን እናተሓገዘ ድሒራ ኣብ ዝተመስረተት ኣገዳሲት መራሒት ጉጅለ ተጸንቢሩ በርቲዑ ክሰርሕ ተራእየ። ኣገዳስነት ናይዛ ጉጅለ ብነጥቢ ዝመርሕ ዝነበረ ብሉጽ መንእሰይ ተቐዳዳማይ ኤሪቴል ተስፋይ ኣብርሃምን መወዳድርቲ ሜሮን ዝኾኑ መርሃዊ ገብረሂወትን ፍረቓሲ ደበሳይን ዝሓቖፈት ምንባራ እያ። ኣብ ቅድሚት ተጎጂሎም ናይ ምምራሕ ቦታኦም ዘየድፈሩ ተቐዳደምቲ ኣዱሊስ ካብ ዙርያ ናብ ዙርያ በቲ ብሉጽ ተቐዳዳማይ ናይቲ መዓልቲ ኮይኑ በድናቖት ዝተጸውዐ ሳሙኤል ዑቕባይ ወዲ ሱዳን ተሪር ኣረጋግጽኡን እናተኣልዩ ክሳብ ፍጻመ በጽሑ። ደወል ምስ ተደወለት ሜሮን ርእሶምን ተኽሊት ተስፋይ ኣስፔኮ ኣዝዩ ሓያል ህልኽ ዝተራእየሉ ቅጽበታዊ ውድድር ድሕሪ ምክያዶም፣ ካብ ትጽቢት ብዙሓት ወጻኢ ተኽሊት ተስፋይ ንሜሮን ቀዲሙ ብምእታው ሜሮን ርእሶም ካልኣይ ደረጃ ሒዙ ሰዓቦ። ይኹን እምበር ሜሮን ርእሶም ብውህሉል 22 ነጥቢ ንሳልሳይ ግዜኡ ተዓዋቲ ዘዋሪት ዋንጫ ዞባ ማእከል ክኸውን ኣይተሸገረን። መስርሕ ምስግጋር ስፖርታውያን ኩሉ ግዜ ኣቓልቦ ተዓዘብትን ማዕከናት ዜናን ምስ ወሰደ እዩ። ኣብ ውድድር ስፖርት ሃገርና ግን ከምዚ ዓይነት ናይ ምስግጋር ባህልን ተርእዮን የለን። ስሕት ኢሉ ግን ዓበይቲ ናይ ምስግጋር መስርሕ ኣርእስትታት ክኸውን ክኢሉ እዩ። ኣብ 1997 ዮናስ ዘካርያስ ካብ ሬድሲ ናብታ ናይ ቀረባ መቐናቕንታ ጋንታ ቴለ ምጽንባሩ ይጥቀስ። በዚ ድማ ኣብቲ ግዜ እቲ ቅድድም ብሽክለታ ሃገርና ክሳብ ክንደይ ምስጓሙ ንርዳእ። ብዘይካዚ ኣብ መወዳእታ 2006 ሜሮን ካብ ኣስፔኮ ናብ ሬድሲ ድሕሪ ምስግጋሩ ኣዛራቢ ዛዕባ ስፖርት ሃገርና ምንባሩ ይዝከር። ዝበዝሑ ደገፍቲ ሜሮን ናብ ሬድሲ ድሕሪ ምስግጋሩ ዘጥረዮም እዮም። በዞም ደገፍቲ ተሰንዩ ድማ ዝቐጸለ ዓበይቲ ዓወታቱ ዝሓፈሰ። ሜሮን ሃንቀው ዝብላ ዝነበረት ዋንጫ ሻምፒዮን ዞባ ማእከል ክደፍእ 9 ዓመታት እዩ ክጽበ ነይርዎ። ምናልባት ኣብ ውልቃዊ ታሪኽ ውድድር ብሽክለታ ሜሮን 2009 እታ ዝዓዘዘት ዓመት እያ ኢልና ብድፍረት ክንዛረብ ንኽእል። ኣብ 2008 ሜሮን ብዳንኤል ተኽለሃይማኖት ተቐዲሙ ንስክላ ናይ ሻምፒዮን ክብሪ ብምስኣኑ፣ 2009 ሕነ ዝፈድየላ፣ ክብሪ ሻምፒዮን ዝላበሰላ፣ ንደገፍቱ ጸባ ዘስትየላ ዓመት ምዃና ብዘርኢ መንገዲ እዩ ናይቲ ዓመት ናይ ሻምፒዮን ጸወትኡ ብልዑል ብቕዓት ዝፈለመ። ኣብ መዛዘሚ ሻምፒዮን ቅድድም ብሽክለታ ዞባ ማእከል 2009 ዝተራእየ ቁጽሪ ተዓዘብትን ዝነበረ ሓያል ተወዳዳርነትን ብልክዕ ነቶም ኣብ ውሽጢ ሃገር እነካይዶም ውድድራት ስፖርታውያን ሃገርና ክሳዕ ክንደይ ብቑዓትን በዳህትን ምዃኖም ዘጉልሕ እዩ ነይሩ። ኣብ ዝኾነ ስፖርታዊ ውድድር ብዝሒ ደገፍቲ ኣብ ዓወት ሓንቲ ጋንታ ዓቢ ጽልዋ ኣለዎ። ንኣብነት፣ እንግሊዛዊት ክለብ ሊቨርፑል ኣብ 2005 ካብ ባዶ ተበጊሳ ንኢጣልያዊት ክለብ ኤሲ ሚላን ረቲዓ ተዓዋቲት ግጥም ጎባልል ክለባት ኤውሮጳ ኣብ ዝኾነትሉ ግዜ፣ ልዕሊ ኩሉ ንዓወት እታ ጋንታ ደፋኢ ዝነበረ ረቋሒ ድምጺ ናይቶም በይንኺ ኣይክትጓዓዝን ኢኺ እናበሉ ዝጭድሩ ዝነበሩ ደገፍቲ እታ ጋንታ ምዃኑ ብዙሓት የረድኡ። ኣብ ሃገርና እውን ኣብ 1997 ከምኡውን ኣብ 2009 ነቶም ዘውዲ ሻምፒዮን ቅድድም ብሽክለታ ዝደፍኡ ተቐዳደምቲ ሓይሊ ደገፍቶም ዓቢ ተራ ከም ዝነበሮ፣ እቶም ነቲ ክብሪ ዝረኸቡ ተቐዳደምቲ ብልሳኖም ኣብ ዝተፈላለየ ኣጋጣሚታት መስኪሮም እዮም። ዮናስ ዘካርያስ ከምኡውን ሜሮን ርእሶም ብብዝሒ ደገፍቲ ክሳብ ሕጂ መወዳድርቲ ዘይተረኽቦም ተቐዳደምቲ ምዃኖም እዩ ዝንገር። ሜሮን ኣብ መዛዘሚ ቅድድም ብሽክለታ ዞባ ማእከል 2009 ኣንጻር ኣርባዕተ ተቐዳደምቲ ኣስፔኮን ሓደ ተቐዳዳማይ ኤሪተልን ይወዳደር ብምንባሩ፣ ደገፍቱ በይንኻ ኣይክትጓዓዝን ኢኻ ዘስምዕ ቃና እዮም ከቃልሑ ውዒሎም። ሜሮን ነቶም በይኑ ከም ዘይስጉም ነጊሮም ምስኡ ዝተጓዓዙ ደገፍቱ ብምሕጓስ፣ ድሕሪ ናይ 9 ዓመታት ሓያል ጻዕሪ ንመጀመርያ ግዜ ዘውዲ ሻምፒዮን ደፍአ። ኣብቲ ዓመት ቅድሚ እቲ ውድድር ቅድሚ ኣርባዕተ መድረኻት ሜሮን ርእሶም ኣብ ዝገበሮ ዝገበሮ ቃለ መሕትት ከምዚ ዝስዕብ ኢሉ ነይሩ። ዓሚ ኣብ 2008 ምዃኑ እዩ ንዳንኤል ተኽለሃይማኖት ተኸቲለ ካልኣይ ደረጃ ሒዘ ንውድድር ሻምፕዮን 2008 ዛዚመዮ ነይረ። ሎሚ ድማ ሓደ ደረጃ ንቕድሚት ብምስጓም ደፊኤዮ። ሎሚ ድማ ሓደ ደረጃ ንቕድሚት ብምስጓም ደፊኤዮ ዘይፈልጥ ዘውዲ ሻምፕዮን ክረክብ እቃለስ ኣለኹ። ብውልቀይ ሻምፕዮን ክኸውን ምዃነይ ጥራይ እየ ዝፈልጥ። ማዕረ እቲ ጻዕረይ ጽቡቕ ዕድል ከጋጥመኒ ጸሎተይ እዩ። በዚ ሒዝናዮ ዘለና ጸቢብ ናይ ነጥቢ ፍልልይ ክሳብ መወዳእታ መድረኽ እንተበጺሕና ኣብ ውድድር ክሮኖሜተር ክኸስበሉ ምዃነይ እየ ዝኣምን። ምልከት በረኸት የማነ ኣብ ክሮኖሜተር ሓደ ካብቲ ዘስግኣኒ ኮይኑ፣ ኣብ ናይ በረኻ ውድድር ተቐዳደምቲ ጋንታ ኣስቤኮ ኣብ ዘካይድዎ ናይ ጋንታ ጸወታ እውን ክጽገም ይርኢ ኣለኹ። ብዝኾነ ሒዝናዮ ዘለና ጸቢብ ፍልልይ ክሳዕ ኣብቲ ዝያዳ ተዳልየሉ ዘለኹ ክሮኖሜተር እንተበጺሐ ሻምፕዮን ዞባ ማእከል 2009 ናተይ ክትከውን እያ። ክሳብ መወዳእታ ድማ ክቃለስ እየ ክብል ብሓደገኛነት ተቐዳደምቲ ኣስቤኮ ተኸቢቡ ከም ዘሎ ሜሮን ርእሶም ገሊጹ ነይሩ። በንጻሩ ናብቲ መዛዘሚ ውድድር ናይ ራብዓይ ደረጃ ሒዙ ዝኣተወ በረኸት የማነ ድማ ናይ ውልቂ ዓወት ሻምፕዮን ዞባ ማእከል 2009 ካብ ሰለስቴና ማለት ካባይ፣ ካብ ናትናኤልን ዳዊትን ፈጺማ ከም ዘይተምልጥ፣ ናብ ሜሮን ርእሶም ድማ ፈጺማ ከም ዘይተብልን ካብ ጋንታ ኣስቤኮ ዘለና ግን መን ክዕወተላይ ንዝብል ሕቶ ክምልስ ከም ዘጸግሞን ሓቢሩ ነይሩ። እቲ ብ29 መስከረም 2009 ዝተኻየደ ተዘካሪ ውድድር ንምእማኑ ብዘጸግም ተዓዘብቲ ተቓንዩ ብዓቢ ድምቀት ኣብ ከባቢ እንዳ ማርያም እዩ ተዛዚሙ። ሜሮን ርእሶም ድማ ልቢ ብዙሓት ብዘንጠልጥል መልክዕ ፍርዲ ቅጽበታዊ ውድድር ንምጽባይ 30 ደቃይቕ ኣብ ዝወሰደ ኣካታዒ ኩነታት ቃሉ ከይዓጸፈ ንፈለማ ግዜ ተዓዋቲ ውድድር ናይ ምዃን ክብሪ ረኺቡ። ፍረ ጻምኡ ድማ 10,000 ናቕፋን ዋንጫን ተቐቢሉ። ነቶም ኣብ ግዜ ውድድር ይኹን ድሕሪ ዓወቱ ፊስካታቶም ከም እምብልታ እናነፍሑ ካብ ንግሆ ክሳብ ድሕሪ ቀትሪ ኣብ ጎኑ ኮይኖም ከተባብዑ ዝወዓሉ ደገፍቱ ድማ ጸባ ኣስትዩ። ዳንጋ ሜሮን ዓንቲሩ ውህሉል ተመክሮ ዝፈጠሮ ውሕሉል ብቕዓቱ ኣብ ኣዒንቲ ተዓዘብቲ ተምሳጥ ፈጠረ። ነዚ ተምሳጥ ዘግሃደ ዓወት ድማ ኣብ 2011 ተሰምዐ። ሜሮን ሻምፕዮን ዙር ኤርትራ 2011 ምዃኑ ንባዕሉ ጥራይ ዘይኮነስ ንደገፍቱን ማሕበረሰብ ስፖርት ብሽክለታን ጸባ ዘስተየ ተዘክሮ ነይሩ። ዙር ኤርትራ 2011 ከምኡውን ቱር ደ ፍራንስ 2011 ኣብ ተመሳሳሊ መዓልትታት እዩ ተዛዚሙ። ትጽቢት ዘይተገብሮ ሜሮን ርእሶም ከምቲ ትጽቢት ዘይተገብሮ ካድል ኢቫንስ ብምዃን ብጫ ናይ ክብሪ ማልያ ብምውዳዩ ድማ ሜሮን ኤርትራዊ ኢቫንስ ተባሂሉ ተሞጊሱ እዩ። ኣብቲ ብ24 ሓምለ ዝተኻየደ መዛዘሚ ውድድር ዙር ኤርትራ ካብ ተዓዋቲ ብጫ ናይ ክብሪ ማልያ በረኸት የማነ ብ2 ደቃይቕን 27 ካልኢታትን ድሒሩ ናብ ውድድር ኣትዩ ክነሱ፣ ኣብ መወዳእታ ግን ካብ ትጽቢት ብዙሓት ወጻኢ ጎብለል ኣህጉራዊ ዙር ኤርትራ 2011 ኮይኑ ደሚቑ ክወጽእ ክኢሉ እዩ። በዚ ኸኣ ኣብቲ ንሻምናይ ግዜኡ ዝተሳተፈሉ ዙር ኤርትራ ብጫ ናይ ክብሪ ማልያ ወድዩ ንውድድሩ ብታሪኻዊ ዓወት ክፍጽሞ በቒዑ። ኣብ ልዕሊ 30 ሃገራት ወግዓዊ ኮሚሽነር ዙር ብምዃን ብUCI ዝተመዘ ስሪላንካዊ ኮሚሽን ዙር ኤርትራ 2011 ሚስተር ካሩ ኣብ ኣፍሪቃ ንፈለማ ግዜኡ ኣብ ዙር ኤርትራ ከም ዝሰርሐ ብምጥቃስ፣ በዓል ብጫ ናይ ክብሪ ማልያ ኣብ መወዳእታ መድረኽ ክብሩ ክምንዛዕ ይኹን ብዙርያ ተገሊፉ ክወጽእ ክርኢ ንመጀመርያ ግዜኡ ምዃኑ ብኣግርሞት ከይገለጸ ኣይሓለፈን። ነቲ ብናይ ከተማ ጸወታ ዝተዛዘመ ውድድር ምልስ ኢልና እንተዘኪርና፣ ድሕሪ ገለ ዙርያታት ኣብ መንጎታ ሜሮን ርእሶም ዝርከባ መራሒት ጉጅለን በዓል ብጫ ማልያ በረኸት የማነ ዝርከባ ሳልሰይቲ ጉጅለ ዝነበረ ፍልልይ ናብ 8 ደቃይቕ ክብ ብምባሉ፣ ኣብቲ ህሞት ቀዳመይቲ ጉጅለ ንበረኸትን ፍረቃስን ዝነበርዋ ዳሕረይቲ ጉጅለ ብዙርያ ገሊፋ ኣውጽኣቶም። ናይ ውድድር ደወል ቅድሚ ምድዋላ፣ እታ ሸሞንተ ዝኣባላታ ቀዳመይቲ ጉጅለ ብጊደኣ ብስካቶ ተፈላለየት። ጃኒ ተወልደ፣ መኽሰብ ደበሳይ፣ ማዳኒ ዓብደልማሌክ ካብ ኣልጀርያ ዘለውዋ ቀዳመይቲ ጉጅለ ኮይና በቲኻ ከደት። ሜሮን ርእሶም ምስ ኣማኑኤል ክብረኣብን ነቢል ባዝ ካብ ኣልጀርያን ሳልሰይቲ ጉጅለ ኣቒሞም ሰዓብዎም። በዚ መልክዕ ሰለስቲአን ጉጅለ ኣብ ዘካየድኦ ቅጽበታዊ ውድድር ቀዳማይ መኽሰብ ደበሳይ፣ ካልኣይ ጃኒ ተወልደ ከምኡውን ኣልጀርያዊ መዳኒ ዓብደልመሌክ ናይ ሳልሳይ ደረጃ ኣብ ዝሓዝሉ፣ ሜሮን ናይ ሻዱሻይ ደረጃ ሓዘ። ሜሮን ብውህሉል ናይ ሓሙሽተ መድረኻት ዝቐልጠፈ ተወዳዳራይ ኮይኑ ስለ ዝተረኽበ፣ ቀዳማይ ተዓዋቲ ኮይኑ ብጫ ናይ ክብሪ ማልያ ወድዩ ደሚቑ ክቐርብ በቒዑ እዩ። ዋንጫ ዙር ኤርትራ 2011 ድሕሪ ምጭባጡ ስምን ብቕዓትን ሜሮን ክብ በለ። ከም ውጽኢቱ ኣብቲ ዓመት ሓደ ካብቶም ኣብ ደቡብ ኣፍሪቃ ዕድል ማህደረ ትምህርቲ ክረኽቡ ዝኸኣሉ ብሉጻት ተቐዳደምቲ ብሽክለታ ሃገርና ክኸውን ድማ በቕዐ። ሜሮን ኣቓልቦ ብዙሓት ጋንታታት ደቡብ ኣፍሪቃ ክስሕብ ግዜ ኣይወሰደሉን። በዚ መሰረት ካብ 2012 ኣትሒዙ ምስታ ብቕዓቱ ብደቂቕ ክትከታተል ዝጸንሐት ክለብ MTN ክጻወት ምፍራሙ ሜሮን ይገልጽ። ሜሮን ንክለብ MTN ወኪሉ ኣብ ዘካየዶም ዝተፈላለዩ ውድድራት ዓበይቲ ዓወታት ክሓፍስን ጋንታ ቀሊሱ ኣደናቒ ጸወታ ከርኢ ዝኸኣለ ፕሮፌሽናል ተቐዳዳማይ እዩ። ኣብ 2012 ኣብ ውድድር ኣሚሳ ቦንጎ ምስ ዓበይቲ ተቐዳደምቲ ዓለምና ተወዳዲሩ ንሰለስተ መድረኻት ብጫ ማልያ ክለብስ ክኢሉ እዩ። ብዘይካዚ ከም ፕሮፌሽናል ተቐዳዳማይ ክለብ MTN ኣብ ጀርመን ኣብ ዙር ፍራንክፈርት ተዘካሪ ውድድር ኣካይዱ ምንባሩ ይዝከር። ኣብቲ እዋን ሜሮን ርእሶም ብዘርኣዮ ሓያል ብቕዓትን ተወዳዳርነትን ኣመልኪታ መርበብ ሓበሬታ ክለብ MTN ሜሮን ርእሶም ኣብ ፍራንክፈርት ዓቢ ተምሳጥ ኣሕዲሩ ኣብ ትሕቲ ዝብል ኣርእስቲ ናይ ሹካ ወይ ከኣ ቮላታ ተቐዳዳማይ ክለብ MTN ጀራልድ ፒዮለት ኣብቲ ዓቢ ኣህጉራዊ ውድድር ሓምሻይ ደረጃ ክኣቱ ከም ዝበቕዐን ብምጥቃስ፣ እዚ ዓቢ ዓወት እዚ ሳላ እቲ ኤርትራዊ ተወዳዳሪ ሜሮን ርእሶም ዘካየዶ ኣደናቒ ጻዕሪ እዩ ክትብል ጽሒፋ። ሜሮን ዳርጋ ዝበዝሕ ክፋል ናይቲ ውድድር ብሓያል ጻዕሪ እዩ መሪሕዎ፣ በዚ ድማ ስሙ ኣብ ከናፍር ጀርመናውያን ክውዕል ተራእዩ ክትብል ንሜሮን ዘለዋ ኣድናቖት ገሊጻ። ኣብቲ ዓበይቲ ተጻወትቲ ዝተረኽብዎ በዳሂ ውድድር ሜሮን ርእሶም ንልዕሊ 2 ሰዓት ብዘይ ዕረፍቲ ኣብ ዝመርሓሉ፣ ተቐዳደምቲ ፋሕ ብትን ኣትይዎም፣ ትሽዓተ ዝኣባላታ መራሒት ጉጅለ ተመስሪታ። መወዳእትኡ ድማ ኣብታ ጉጅለ ዝነበረ ወዲ ጋንትኡ ጀራልድ ፒዮለት ኣብ ነጥቢ ንኽኣቱ ሜሮን ወሳኒ ተራ ምጽዋቱ እታ መርበብ ሓበሬታ ገሊጻ ነይራ። ሜሮን ድሕሪ ውድድር ኣብ ዘካየዶ ቃለ መሕትት፣ ንልዕሊ 2 ሰዓት ዝኸውን ዳርጋ ንበይነይ ክስሕብ ውዒለ፣ ምስቶም ሰለስተ ደቂ ጋንታይ እናተበራረና ንልዕሊ 150 ኪሎ ሜተር ኣብ ቅድሚት ኮይንና ተጓዒዝና ክብል ገሊጹ ነይሩ። ሜሮን ኣስዒቡ፣ ፕሮፌሽናል ተቐዳዳማይ ኮይነ ምስ ከምዚኣቶም ዝኣመሰሉ ህቡባት ተቐዳደምቲ ተሰሪዐ ጽቡቕ ምንቅስቓስ ከርኢ እንከለኹ ዓቢ ሞራልን ድርኺትን እዩ ፈጢሩለይ ክብል ድማ ተዛሪቡ ነይሩ። ተቐዳዳማይ ብሽክለታ ሜሮን ርእሶም ኣብ ሃገራውን ኣህጉራውን ውድድራት ብዘርኣዮ ፍሉይ ብቕዓት ንብዙሓት ንኣሽቱ ተቐዳደምቲ ኣብነት ክኸውን ክኢሉ እዩ። ከም በዓል ሜሮን ተሾመ፣ ሜሮን ኣማኑኤል፣ ሜሮን ሰሎሞን ዝኣመሰሉ ብሉጻት ንኣሽቱ ሜሮናት ኣብ መድረኽ ቅድድም ብሽክለታ ሃገርና ምትንስኦም በጋጣሚ ኢልካ ክሕለፍ ዘይብሉ ቅንኣት ስም ዝፈጠሮ ጽልዋ ከይኮነ ኣይተርፍን እዩ። ከመይሲ ብዙሓት ብኣጸዋውታ ሜሮን ርእሶም ዝተመሰጡ መንእሰያት ናብ ቅድድም ብሽክለታ ክመጹ ምርኣይ ልሙድ ብምዃኑ። ፕሮፌሽናል ተቐዳዳማይ ሜሮን ከም ካልኦት ዓበይቲ ተቐዳደምቲ ቅድድም ብሽክለታ ሃገርና ኣሰሩ ኣብ ዕቤት ስፖርት ሃገርና ርኡይን ጉሉሕን እዩ። ስፖርታዊ ስነ ምግባሩ ብብዙሓት ኣሰልጠንቲ ዝምጎስ ተቐዳዳማይ ሜሮን ርእሶም ማልያ ሃገራዊት ጋንታ ኤርትራ ለቢሱ ኣብ ዝተፈላለየ ኣህጉራዊ ውድድራት ተሳቲፉ እዩ። ካሜሮን፣ ግብጺ፣ ሞሮኮ፣ ኣይቮሪ ኮስትን ጀርመንን ገለ ካብተን ሜሮን ስሙን ስም ሃገሩን ዘጸውዓለን ሃገራት እየን። ሜሮን ርእሶም ብድምር ኣብ ዝተፈላለየ መድረኻት ልዕሊ 16 ዋናጩ ክዓትር ዝኸኣለ ብሉጽ ተቐዳዳማይ እዩ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ሌላ ስፖርታውያን ኣብዚ ፈጺምና ኣለና። ኣብ ዝመጽእ ብኻልእ ሌላ ስፖርታዊ የራኽበና። ንሕጂ ግን ላይክ፣ ኮመንት ብምግባር ዘለኩም ነቐፌታን ርእይቶን ምትብባዕን ሃቡና ኢኹም። ብዝተረፈ ሰላም ወሰናይ። ሰላም ወሰናይ። ሰላም ወሰናይ።